ቢያንስኛ አሰብን ትከፍታለን በኃይልም ሆነ በዲፕሎማሲ መክፈታለን ግን ምስጠመና ክንመጽና ከምቲ መጽኹም ዘለኹም ኤርትራውያን 11 ለካቲት ህዝባዊ በዓል እዩ ብናተይ ማለት እዩ አሊያንስ ፈጢራ እቲ ኮይናት ደብረ ብርሃን እንተኮይኑ ንሱ ከም ስርዓት ይጸድፍ እዩ አታ ንስኻትኩም ትሕሽጉ ዲኹም ሓገለገለ ልዕሊ መድህን አይሮኸያን መጅለገ ጀነራል መራሕተናስ ክጽንዑ ይደሊ ፈተውትና ዲዮም ጸላእትና ሓያል ትውልዲ እሺ ቀሪባላ ዘመን ራሕሲ ዘመን ዓላ ዳቫቲንጋ ዘውጻቶ ፍልይ ዝበለ ሙዚቃና ሰሚዕና ማለት ነግረ መንገድና እርግጠኛ ኣብ ኣስመራ ኣይትዩ ለውጥ ምጽኡ እንደማ አነ በፍጹም ተአምር አይዋሐጥልኝ አነ መንግስት አነ ኾኒሩ ወደይ ፕሬዝዳንት አነ መንግስት ኾኒሩ መንግስት ምስኩን ካንታ ክንትገብረና ማለት ንስያሲ ጋሽ ባርካ ይኹም ጠጦ አቢልኩም ዘለኹም ብኽልትኡ ዓደይ እንተይለስ መን ዝኽልክለኒ ኢሉ ከኢትዮጵያ ነፃ ለመውጣትና ለመገንጠል 30 ዓመት ነው የተዋጉት አይፈልጥ እንትኻሊ ሰብ አንተ አይደለም ህዝቡ ሲርበው ይመጣልሃል ሰላም ጥዕና ሃበለይ ከመይ ኣለኹም ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪአክት ስዋን እግዚአብሔር ይመስገን ደህና ዲኹም ኣነ ብወገነይ እግዚአብሔር ይመስገን ሰላም ኣለኹ ንስኻትኩም እውን ሰላም ከም ትህልውን ኣብ ስራሕኩም ኣሳልጦ ምስ ቤተሰብኩም ፍሳን ፍቕርን ኩሉ ዓሲልኩም ከም ዘሎ በዓል ሙሉእ ተስፋ እየ ማለት እዩ እንተዘይ ኮይኑ ሎማዓንቲ ኣብ ዝተፈላለዩ ናይ ህይወት ኣጋጣሚታትን ኩነታትን ክትህልዉ ትኽእሉ ኢኹም ፅባሕ ግን ካልእ እዩ ብዝብል ናብ ዘስሕቐናን ንእሽተለይ ንዘራረበሎምን ጉዳያትን ተታሒዝና ክንሰግር ኢና ማለት እዩ ኪሮስ ሽኮር ኢሉን ርኢቶን ዝሃበኒ ዳዋ ማለት እዩ ዘውዲ ዋው ዩ አር አሜዚንግ ቴንክስ ዩ አር ራይት ይቀኒልና ኢትስ ራይት ኢላትነላ ማለት እዩ ዘውዲ ሓፍተይ ጸጋይ ወልደ ገብርኤል በዞም ጀነራላት ትግራይ ሓዚነ ወርቅ እንዳተጓሕጉሕ ዘይሕልው እንታይ ዓይነት ዛበ ተቀይሮም ይገርም መዕቆቢና ሓው ህዝበለና እንዳበልና ከምዝናትና ከየጓንፈኩም ንቁሕሎም ስታሊን ዝኸረ ዘሎ ንጥፋኣት እዩ ዝዕድም ዘጓሃህር ዘሎ ካልኣይ ጌጋ ከይፍጠር መንእሰያት ክትነቑሕ ይግባእ ስደት ሕሱም እዩ ኢሎም ሰለስተ ሰባት ማለት እዩ ወርቅ ዝኾነ ምኽረታት መኺሮም ነለው እቲ ቀዳማይ ብጣዕሚ ጽቡቕ እዩ ቀጽለሎ ዝብል እዩ ማለት እዩ ቀጽለሎ ዝብል እዩ ከም ክልተ ርእይቶ ዝሃውኒ ቀጽል ንፋዕ ዓጆኻ ዝብል እዩ ሳልሳይ ከዓ ማለት እዩ ክትሰርሑ ከለኹም ኣብ ሰላም ዳኣስርሑ እምበር ኣብ ስደት ስዋጋ የብሉን ንሕና እኳ ፈቲናዮ ከም ኤርትራውያን ዝገጠመና ብዙሕ እዩ እኳ ደኣስ ንሕና እውን ማለት እዩ ክንስደድ እንተለና መግለሲና ኢልና ንኣምኑ ህዝቢ ናብ ከምዚ ክንኣቱ ከለና ሱቕ ኢልና ክንርኢ የብልናን ሓሳብና ከዓ ክንገልጽ ንኽእል ኢና እሞ ገሊፅና ከዓ ኣለና ኢሉ ዝገለጸለይ ማለት እዩ ጸጋይ ወልደ ገብርኤል ብጣዕሚ የመስግን ንኹላኹም ደማሚረ ማለት እዩ ትኽክል ኣለኹም ንሕና እውን ክንመሃር ዝግባአና ድሕረ ደጊም ክንመሃር ኣይንኽእልን እንተኢሉ ሓደ ሰብ ታዲኻ ትገብሮ በቃ ትገድፎ እምበር እዚ ንመምሃር ጥራሕ ኣይኮነን ንኻሊእ እውን እኸሉ እዩ መምሃር ጥራሕ ኣይኮነን ብዙሕ ነገር ይበጽሕና እዚ ከዓ ያኽለና እዩ ዝብል ርዲእት ኣለና ኣነ ብወገነይ ንስኻትኩም ከ እንታይ ዓይነት ርዲእት ኣለኩም ማለት እዩ ካልኦት ተጋሩ ክትኮኑ ትኽእሉ ኤርትራውያን ኣሕዋተይ ክትኮኑ ትኽእሉ ተጋሩ ኣሕዋተይ ክትኮኑ ትኽእሉ ርእይቶኹም ሃናፅ ዝኾነ ርእይቶኹም ጥራሕ እናገደፍኩም ክሉ ኣነ ከዓ ከም ብበልኩም እየ ማለት እዩ ናብ ናይ ሎማዓንቲ ቪድዮ ክንሰግር እንዲና Welcome to Shidden Reacts 1 ኣብ ናይ ሎማዓንቲ ቪድዮ ንሪኦ በዚ ሓውና ክንጀምር ኢና እስኪ ኣስሓቐና እስኪ ንእሽተይ ትብለለካ ዶ ሓንሳብ ቀዳማይ ነገር ንነብስኻ እንዳኻ ትከውን ዘለካ ከመይ ጌርካ ንነብስኻ ትከውንካ ሃርየካ ኡፍ ትብል ሓንሳብ ትብል ማለት قرب كعسنفس تبل عرف تبل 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 شو سحب كاتبلون وشتو مالت نفسها بمخان كمزي مالتي كمزي نفسها عندك أنا قدم تكون تلك نفسها تزاربي بايزوي زي تردو أسب انتلي مسحق مسيل ومبر مالتي اتزخون نجر أنا تردي إن له تي مررت كا قاليش اللي له منقست كيريكا كنتو ملسي اللي تراي حتو كينو ولد أمريكا تشندينا لو أفريكا أوي خطتي هاي عالم منكرة واي هيا مرحبا انت عينت نفس ايزي واتوغا هي عينت نفس ايزي تقرر واتوغا يتابع وصرت موچنا رينا دي موچنا ري واتا ابو القرب نفس وتما وني انت تيمبا وا
بزي جزيز وانا كنت لي جنازه وسكويني تموتنا تمو تما حمزه شني الخلق تما احواتي الخايدين انت حوت بنيوني مي مخر خايدين حول تلك مخرني تنبزي الخاخني خدو بسر كيلو او تلاتينا عندي كيلو لهم خبسر 150 كيلو سوي حق هني 150 كيلو 150 حاجه خدي رميزاني مو بزي جزيز اتحاول الحزنه كايدنا احنا ها غودني تاك بلا انا سريكو هتملس بزي اذا المنجست لنقصاقصو بتاعي خدي انا سريكو منجست كيريكو تمر تريني تموچينا كيمسلا خطط حيال النازر ليفل لهم مالتي العل زبلت ناي كوميدي درجه زي اخا مالتي if you don't get it forget about it don't forget about it تدي درني قاعد قرب اذا لك استمچونا خيو مسلو نقول خطط 11 لكاتيت ህዝባዊ በዓል ድዩ ወላስ ውድባዊ በዓል ህዝባዊ በዓል እንተኮይኑ ንምንታይ እዛ ኣርማ ናይ ሕወሓት ጥራሕ ተገይሩ ን11 ለካቲት ዝስቀሉ ባነራት ወዘተ ተረፈ ይግበር ምክንያቱ ናይ ባይቶና ናይ ጉና ናይ ዓዴፓ ናይ ሳልሳይ ወያነ ዋሬቨር ንምንታይ ናቶም አርማ ዳዘይል ተፋው ስለዚ 11 ለካቲት ህዝባዊ በዓል እዩ ብናተይ ማለት እዩ ህዝባዊ በዓል ዝወል ኩሉ ምኽንያት ከኣ ክነግረካ ማለት እዩ እወ ትክክል ኢኻ መወዳእታ ናይ ተቃልሲ እተቃልሲ ክዕወት እንተሎ ተቃልሲ ክጅምር እንተሎ ካብ ምጅማሩ ጀሚሩ ክሳብ ዝውዳእ ዝጸንሑ ሰባት ኣለዉ ብሰብ ማለት ኢምፐርሰን ዝራእይዎ ኩሉ ነገር ኣብቲ ዳሕራይ ዝመፀ ማለት እዩ ናይ ውድብ ሕወሓት ምጥያሽውን ኣባላት ኮይኖም ተጣይሾም በቲ ዝነበሮም ኣባልነቶም ማለት እዩ ዝቐጸሉ ሰባት ኣለዉ ግን እዚ ቃልሲ እዚ መጀመርታ ክጅምር እንተሎ ወፃዓ ልዕሊ ህዝቢ ትግራይ ኣለዉ ንዕኡ ከዓ ክንቅንጥጦ ኢና ኢሎም እዮም ወፂኦም እምበር ሕወሓት ዝበሃል ውድብ ክንመስርት ኢና ኢሎም ኣይኮኑ ወፂኦም ነይሮም እቶም ተቃለስቲ ማለት እዩ ተቃልሲ ምስ ተወደአ እቲ ውድብ እዩ ተመስሪቱ ኦብቪየስሊ ውፅኢት ናይ ተቃልሲ እዩ ቅድም ክብል ከዓ ተቃልሲ እዚ ክቃለስ እንተሎ እቲ ህዝቢ ማለት እዩ ህዝባዊ ሓይሊ ዝቃለስ ነይሩ على تقالسي حيلي ديديكيتد ዝኾነ ከምዚ ናይ ምክልኻል ሓይሊ ዝየሎ እዚ ቦዚ ሰራዊት ገለ ዝበሃል ኣይነበረን ህዝቢ ዝቃለስ ነይሩ ህዝቢ እንዳወፀ ይዛት ነይሩ መልክዕ ህዝቢ ምስ ጀመረ ግን ውድባት ገለገለ ዝበሃሉ ምጥያሽ ምስ ተጀመሩ ከም ሓደ ፓርቲ ከዓ ሕወሓት ዝበሃል ፓርቲ ኣሎ ስለዚ ናይ ውድብ ዲ ክትብል ከለኻ ንባዕሉ እውን ውድብ ምስ ምንታይ ኢኻ ተተሓዘውን ኣይፈልጥን ሕጂ በቃ ዓርሱ ኢሉ ሓደ ፓርቲ እዩ ቅድሚ ሕጂ ዝነበረ እቲ ቃልሲ እንትጀመር እንተሎ ይኹን ቃልሲ ተጀመሩ ልዕላማ ድማ ሽዑ ማለት እዩ ፓርቲ ዶ ፌደራላዊ ምሕዳር ዶ ገለደን ዝበሃል ኣይነበረን በተጀማ ምርኡ በተሽዑ ተረድኦም ዝነበረ ኮንቴክስት ክጅምርዎ ተለው ተወፂዕና ኢና ስለዚ ወፃዕና ቅንጠጥ ኣለዎ ኢሎም ተቃሊሶም ስለዚ ተቃልሲ አጀማምሩ ናይ ህዝብ ቃልሲ እዩ ማለት ዋላ ተቃልሲ ኸይዱ ናይ ህዝብ ቃልሲ እዩ ሕጂ ተዘይ ተመልሲልካ ካልእ ጉዳይ ከተኸብር ከለኻ ሰማዕታት ዲኻ ተኸብርስ ወይ ካልኦት ማለት እዩ ተቃልሲ ዘይነበሩ ሰባት እንድሕርዳእ ተኸብርሞ ካልእ ዕላማታት ወይ ከኣነት ዘርባን ካልእ ደሊኻ ትኮይንካ ኣይርደእኒ ግን ንዓይ ዝርደእኒ ግን ተኽክለኛ ትርጉማ እዚኣ ትመስለኒ ኣብ ትግራይ ኩናት እንተዚይ ሃልዩ ትግራይ ሕሳብ ትጅምርሞ مستون كانوا تحيلتات تسمع معها أليانس فتيرة بتخوينا تدوروا عن تخوين نسو 5 سرعات يصدف نايزي من كسقاس زي سقات زري جوهات تملسون أورومنا حدا جاي أطلو أمونغو تجراي أمونغو إرترا أمونغو نيم حار حيلن حبرة تفتيرو نابدي ساوان تتأتيو بمحارة أو لعل أورومو خفتسم زخيل الجونوسايد تحسابن خجبر أبت قالسي أب دردر أنتم مسيون أم حرانا يوعلو سيكهلو أورومو يوعلو سيكهلو نخك لا خل مسيون. بس ده بقى حيال تنتنا إمالتيو أتان صحاتكم تحشوا قدي وما حقول قدي. استرد لك دي تودي إسكال كاتسل. لعلمتهم صايرة يعني. مجلي قد مجلي جنرال. تلعالى اللي علي بهندي قد اللي على جنرال. هاي مدين. وصلت تشاوت الله سجح حقفة تحضر لما سجح حزا أنا ما عادي إيش كان هذي هزوم صل مرح تفكرهم يفلتيهم نعلم لخا جزع مصنعة هي اللي أنا عاوز يتقرأ مرأين خلينا أبي تبياس هزوم صل مرح مسمى جنوسايد تفتسي منا دحر وعلى بريتوريا طلعتنا بتاتينو لخواق وغيروهم اللي بالنجار لنا برجت طلعتنا طرح ديم تبتاتينهم مرحتنا ولودو ويس مرحتنا ونكافتم صلاتيهم سلازي تناي غرعلتا انستيت مصنعتي لامنتا تقير يدلي مصنعتنا مرحتنا اسكصنعو يدلي فتوتنا ديوم صلاتنا فتوت حزب تግራይ ديوم صلات حزب تግራይ زل مصنعتي يدلينا
ቢዲ መራሕትናስ ፈቶትና ድዮም ፀላእትና ኢልካ ትሕቶ ክትጅምር ንባዕሉ ማለት እዩ ፓራዶክስ ዝኾነ ታይትል ደተቦ ቶም መራሕትና ግን ፈቶትና ድዮም ፀላእትና ኢልካ ትብገስ ማለት ካብ መፅናዕት ከተካይድ ተስኢድ ሓያል ትውልዲ እሺ ዲሞክራሲ ታተቢና ሕግን ስናት ሰላም ቀሪባያ ቀሪባላ ዘመን ራሕሲ ዘመን ዓላ ዋው ሓያል ደርፊ ኣውፅያላ ማለት እዩ ፋቲ ደሃብ ፋቲንጋ ፋቲንጋ ዘውፃቶ ፍልይ ዝበለ ሙዚቃና ሰሚዕና ማለት እዩ ነገረ መንገድና ኤርትራን ኤርትራውያን የብለና ኣለ ስምዑ ኤርትራ ድማ ከም ህዝቢ ታሪክና ድማ ቅድሙን ድሕሩን ከም እናትና ታሪክ ተቐቢልና ንኸዶ ኸይዲ ርግፀኛ እየ ኣብ ኣስመራ ኣይትዩ ለውጢ ምፅኡ ሰላማዊ ዝኾነ ምስግጋር ናይ መንግስቲ ገይሩ ፍትሓዊ ዝኾነ መንግስቲ ተኺሉ ዲሞክራሲያዊት ሃገር ክትህልወና ዘጠራጠር ነገር የለን كلهم كلها يلم زمتلك ساعة خدنا براسي مصلا يكون كذا بلا كبري يقولوا يومات عبد الماملا ولا يدي انا واحد لين ما جوي كم تطمع انا بفصم تامر اي واحد لين انا وتروح غيري مان يكون تكون مالك تخفى تحسم تصبق بك انا كنت ادري اهوني السنه سقاف يجي كمان هغيري مالك كرداك دمي ادي بك ولا انت ما نسوا انا حلفاوي إرتراو يكونوا بفتن تأمل ذقون يكون أنا نقول لسه حال عين الدريسمي لما نسوي كان أنا حلف إرتراو يكونوا إلا أنا أبي موتي من المكان أو كانوا خدانا أحاسبنا بفتن تأمل بس لي بقى زي استردو زبهر كم حدا كم عنده زي أمثلون قال له مالتي أنا نخالي حلفا يكون كله تحتي يكونكو معريو تزي كوينون وا زبلن نسو تقبله جن عدا انتي ليش ما نزخل كلني له تخكل الله خاكو كان من أبزي أكون من ولا حنت وقع بالله نبرجينا حمودي يوزخون زول أنا كزخون يرى سلام مسؤولك تقبل الله مسؤول بلوم كلهم شيء جب سراويت الناس يرجع رد أول هذه دي صراحة مسؤول يلم ده بس مش حدا كل سلست بعدها مش شيء كل سراويت كلهم تمر مرحلة راجيت سراويت ناس أيلم ده بس مسؤول خلاص تمام ستيفل مسؤول تو حكيتو كسو أسرهم كمان أتجازنا تخيلنا نقول قالت له مش أروح شيءهم دارو كم بالكاج حس تبلو دوكان هذا كشيء أنا ضد خونيرس منقص أنا خونير ودي بريزنت أنا منقص خونير منقص أنت يكون كاب تزارو زل خازروا نحن بتعامل ناس حق ناس منقص مسكون كان تحت كبرنا مالي من اللي تخنص حق نحضر وتاجر فينا زيت أفيو مالتي زي أس زي حسب هيدو أتراوينا نغرس كمال كتل قال قاشي ندق قاشي نمسلكم دوبلو سياسي قاش باركا هم تقطعوا بيكم مازالهم بخلطقوا كم زيلو خيط دبلة مزيلو قاش باركاي كاونا اونكي كنا حجي زغانا نقر عبي إرترا مالتي زغانا نقر انتزفت إذا بزي زبادو ببزلو زبادو ببدلو كان سحب مفتنا خمزي توكس طبعا هايلو خمانس أتليست أي توكس نيلوس كان سحب زفتن زبي قاش باركاغن خمزي القطعة زبيخة معناته بحنت خمزناي فرس مش الله خمزي كمزي لعت خيط فرس كمزي نابز خيط مسي كمزي جيروم ناي مكان خلي مش الله زقبر له خمزي الكات خيط قومينا نحنا حراي يكالو قبر سلاسة أكون عاي شعبي يمسألين رستي أنا هي بوتاتي رستوكا واننتيكا شعبي خمس أكلني رستي نزبنا تبع حقوتاتنا بسفرنا أي ቀይ ባህርን እሺ አሰብና ከግርፉና ሆይ ብለለው ይስራቸዋል ይሄ ደግሞ እናንተ 3 ሚሊዮን ማትሞሉ ህዝቦች አይገባችሁም ጥያቄያችን 3 ሚሊዮን ዘይቱ ህዝብታት አይተገባኩም እኔ አሰብ እሺ በውሸት ነው አገር የሆናችሁት ቢያንስ እኛ አሰብን ትከፍታለን በኃይልም ሆነ በዲፕሎማሲ መክፈት አለን በሰላም ወይ በጽቡቅ ወይ በሕማቅ ክንከፍተው ኢና የማይቀር ነገር ነው የኢትዮጵያ እውነተኛ መሪ የመጣ ጊዜ ተኩሳል አንተ አይደለም ህዝቡ ሲርበው ይመጣልሃል ልክ ኤርትራ ህዝባውን ሲርበው አዲስ አበባ እንደመጣ የኢትዮጵያ ህዝብ ደግሞ የወደብ ክፍያ ሲመራው መንግስትም አልችልም ሲል ወሮ ይመጣል ኦብቪየስሊ ግን ዘረው ሐቀሎ ወላ ትሕጂ ዘሎ መንግስት ዘይክትኩስ ይኽእል ግን ምስጠመየና ክንመጽኢና ከምቲ መጽኢኹም ዘለኹም ኤርትራውያን ናብ አዲስ አበባ መንግስትኩም ሰአብየኩም አማናው እንድሕር ዳጠሚና ክንመጽእ ንኽእል ያብለኩም አለ ማለት እሺ ኤርትራ ግን ለምዶ ከኢትዮጵያ የተገነጠለችው ብለን ስንጠይቅ የምንሰማው ታሪክ አለ አይደለ ያ ደግሞ ያው የመንግስታት ጸብ ነው እንጂ ህዝቡ መለየት እንዳልፈለገ
አንድ እንደነበረ ነው የሚናገረው። አንዳንድ የኢትዮጵያ ዘፈኖች ላይ ልትሰሙ ትችላላችሁ። አንድ ነበር ተለያየን እንጂ ነው ዘፈናሉ። ግን ያ ለወሬ የሚያምረው ታሪክ ነው እንጂ ኤርትራውያን ከኢትዮጵያ ነፃ ለመውጣትና ለመገንጠል 30 ዓመት ነው የተዋጉት። ኤርትራ ውስጥ በዛ ሰዓት ከኢትዮጵያ መገንጠል የምትፈልጉና ማትፈልጉ ብለው ምርጫ ሲያደርጉ ወደ 98% የሚሆነው ህዝብ መገንጠል ፈልጋለሁ። ኣይፈልጥ እንትኻሊእ ሰብ ኣይፈልጥ ንስኽ ሕጂ ፈሊጥኪ ኣበይ ከም ዘንበብከ ሓየልክ እምበር ትኻሊእ ሰብ ኣይፈልጥኒ ባዕልና ኺዱ ዝበልናዮም ዝመስሎም ኣለዉ እዮም መብዛሕትኦም ስለዚ ዋላ ኢቭን ካብ ክልቲኡ ህዝብታት ማለት እዩ ከምኡ ዝመስሎም ስለ ዘለዉ ኣይዶን ነው ተሓዋወሰ ታሪክ ስለ ዝኾነ ክነኻኽኦ እንደልና እምበር ኣሎ ብዙሕ ነገርስ ኣሎ ፈሪሕናያ እንተይኮናስ ዕብዕብ ዝተዓብዓበ እዩ ከይሽትት ምእንታን ማለት እዩ ሕማቕ እዩ ናይ ሎማዓንቲ ቪድዮ ነዚ ይመስል ክሳብ መወዳእታ መደብ ምሳይ ፀኒሕኩም ኣብ መወዳእታ ድማ ሃናፅ ዘበለ ርእቶ ፅሒፍኩም ገዲፍኩም ስለ ትኸዱ ብጣዕሚ ብጣዕሚ እየ ዘመስግን ማለት እዩ ልዋም ቅነ ክኾነልኩም እየ ዝምነ ቻው ድሓና ቀኒውታ ፅፅቡን ከየስምዐና Good light. نحن نحضر تحوات إيمان